እንታይ ደኣ ምስ በሎ ሳሚ ግደፈና እስከ። ነዛ ጓል እንታይ ደሓ ጌርካላ? ኣነ እንዳተዛረብክዋስ ሳሚ ሳሚ ትብል ምስ በሎ ነጊረካ እንዴ። ክትውንና ምስ ትደሊ ዓቕሊ ክሓተካ እዩ። እሞ ኸኣ ንዘፍቀረት ጓል ኣንስተይቲ ልቢ። ጓል ክሳብ ትጸልኣካ እንተ ኣፍቂራ ኣፍቂራ እዩ። ሓንሳብ እንተ ጸሊኣትካ ድማ ኣኸለ። ትፈትወካ ትግደሰልካ ጓል ኩሉ ክትኮነልካ ትደልን ዘረባ ሰባት ብጀካ ዘፍቀረቶ ኣይትሰምዕን እዮም። ሽዑ ነቓጽ ትቕይር ኣቦኣ ኣየስምዓ ኣዲኣ ገለ። ሓደ ሓደ ሰባት ጓል ከም ዘፍቀረትኒ ከም ዝፈተወትኒ ሕርብት ይብለኒ ክብሉ ክሰምዕ ከለኹ ይስሕቕ እዩ። ዘፍቀረት ልቢ ጓል ኣንስተይቲ ብጀካ እቲ ዘፍቀረቶ ሰብ ካልእ ትሓስቦ ትሓልሞ የብላን። ወትሩ ኸኣ ኣመኽንያ ኣብ ጥቓ እቲ ሰብ እያ ክትኸውን ትደሊ። ዕላላ ዘበለ ብዛዕባኡ እዩ። ዝሓዘቶ ነገር ንዕኡ ትምነ፣ ትድውል፣ ትጽሕፍ፣ ነዊሕ ዕላል ትጽበ፣ ኣድህቦ ትህበካ፣ ክትሕግዘካ ትደሊ፣ ጽቡቕ ዘበለ ትምነየልካ። ምስ ካልእ ጓል ክትርእየካ ከላ ትቐንእ፣ ትሓርቕ፣ ትበሳጮ። ምስ መሓዙታ ክተላልየካ ትደሊ። መሰልቸዊ ወዲ ክንስኻ ኣብ ጎንኻ ብምህላዋ ጥራይ ትሕጎስ። ናይቲ ሓንቲ ዘየፍቀረት ግና ኩሉ በንጻር እዩ። ካልእ ግዜ ክንዝርዝሮ ኢና። ሕጂ ንዓነይ ሰዓት ምሳሕ ኣኺሉ እዩ። ጉዳይ ራሔል ድማ ምሳይ ከምኡ እዩ ዘሎ። ንኣይ ገዲፋ ንዓኻ ክትግደስ ኣብዚ ሕጂ ሰዓት ካብ ምጽባይ መንገብገብ ኣውጺኻ ምንፋር ይቐልል እንዳበለ ካብቲ ዓራት ብድድ በለ። ኣብቲ መመገቢ ጣውላ ኮፍ ኢሎም ኣብ ዝበልዕሉ ዝነበረ እዋን፣ ስምዓኒ እንዶ ሳሚ፣ ዘይትፈትወካ ጓል እንታይ እያ ትገብር ክብል ነቲ ክኹልስ ኣብ ኣፉ ኢዱ ኣጸጊዑ ዝነበረ ሳሚ ሓተተ። ምኹላስ ገዲፍኩምስ በለ እሞ፣ ኣላ ፍጹም ዘይትፈትወካ ጓል ደኣ ርዱእ እንድዩ። ሕጅስ ከኣ ኣነ ንስኻን ኣለና ምሽ? ራሔል ንዓይ እያ ትግደሰለይ። ምናልባት ንስኻ ትግደሰላ ጀሚርካ ኣለኻ ምሽ? ንስኻ እሞ ደዊልካ ግድን ክረኽበኪ ደልየ ኣለኹ ኢልካ ቁጸራ። ብድሕሪኡ ኣነ ክድውለላ እዩ። 100 ካብ 100፣ ደሓን እሞ ንግደፎ፣ 100 ካብ 100፣ 99 ሚእታዊት ርግጸኛ እየ ናትካ ቆጸራ ገዲፋ ናባይ ከም ትመጽእ። ምግዳስ ማለት እዚ እዩ። ዝኾነት ጓል ዘይትግደሰልካ እንተኾይና ድሕሪ ዝኾነ ቀዳማይ ምርጫ እያ ትሰርዓካ። ኣብዚ ሕጂ ሰዓት ቀዳማይ ምርጫ ራሔል ድማ ኣነ እዩ። ልዕለይ ትሰርዖ ነገር የብላን። ዋላ እውን ዝኾነት ጓል ትፈትዎ ሰብ ኣይሃልዋ ዘይትግደሰልካ እንተኾይና ኣብ ዝኾነ ግዜ ካልኣይ ምርጫ ኢኻ። ምእንታኻ ክትብል ኣገዳሲ ቆጸራ ኣብ ተራ እዋን ገዲፋ ክትመጽኣካ ዘይሕሰብ እዩ። እዚ ማለት ንስኻ ካልኣይ ምርጫኣ ኮይንካ ኣለኻ ማለት እዩ። ድሕሪ መሓዙታን ክትሰርዓካ ትኽእል እያ። ስለዚ ኣብ ልዕሌኻ ተገዳስነት ዘይብላ ጓል ቅድመኻ ትሰርዖ ይጥቀም ኣይጥቀም ከም ዘሎ ክትዝንግዕ የብልካን። ክቕጽል ዶ ዋላስ በስመኣብ ኢልና መግብና ክንውድእ ምስ በሎም፣ ደሓን ካልእ ግዜ ክትቅጽለለይ እንዲኻ። ግናሲ ናይ ራሔል ጉዳይ ይሰልጠኒ ዶ ምስ በሉ፣ ንስኻ ሕጂ ሪዘርቫ ኢኻ ዘለኻ ማለት ሓላዊ መርዕፍ ተራ ትጽበ ኣለኻ ማለት እዩ። ማለትካ በለ ፍጹም ስለ ዘይበርሃሉ። ማለተይ ደኣ ኣብ ልዕለይ ዘለዋ ተስፋ እንተተጸንቂቑ ከምዚ ናይ ኩዕሶ እግሪ ምሽ ኣሎ ሓደ ተጻዋታይ ምስ ዝስበር ወይ ዝሓምም ዝደክም መሓለውታ ዘለዎ ዝቕየር፣ ንስኻ እውን ከምኡ ኢኻ ዘለኻ። ምሳይ ምዃን ምስ ዝኣብያ ንኣይ ክትቅይረኒ ትጽበ ዘለኻ መንእሰይ ኢኻ። ዓርኩ ክሰልጠካ ኣይሰልጠካን ግን ኣባይ ዝምርኮስ ሮናልዶ ኮይነ እንተቐጺለ ምሳይ ክትቅጽል እያ ምስ በሎ እንዳሰሓቐ፣ እሞ ነታ ጓል ገጠር ሰምሃር ስቕ ኢልካ ኢኻ ትደልያ ዘለኻ ማለት እዩ። ነዚኣስ እባ ንዓና ግደፈልና ምስ በሎ ፍጹም ትቕብል ኣቢሉ ይጻወተካ እየ ዘለኹ። ንራሔል ጻዕዳ ይጽናሕካ ኢለ መሪቐ ሂበካ እየ መስለኒ። ስለዚ ኪድ ኣርግጻ ተደራገም። ክውንና ይደሊ ኢልካ እንተወሲንካ ከቢድ መስገደል ከም ዝጽበየካ ፈሊጥካ ንኹሉ ድሉው ኮይንካ ነብስኻ ከይሓሰኻ ተደራገም ጥራሕ እየ ክብለካ ዝኽእል በሎ። ሳሚ መብጽዓ ኣባሓጎኡ ራሔል ንዘተግበረሉ ግዜ እንዳኣኸለ መጸ። ይኹን እምበር ክሳብ ሕጂ ንሰምሃር ጓል ገጠር ኣይረኸባን። ንኣባሓጎኡ ንራሔል ከላልዩ ብሓቂ ድሌቱ ኣይኮነን። እንተ ደኣ መብጽዑ ዘይተግበረ ድማ ፍቕሪ ራሔል ክቕበል ንኣባሓጎኡ ድማ ዘይደለያ ሰብ ከላልዩ ማለት እዩ። ንራሔል እንተተቐቢልዋ በቲ ሓደ ድማ ንዓርኩ ክብድል እዩ። ፍጹም ራሔል ንዕኡ ስለ ዝፈትወት እምበር ኣብ ልዕሊኣ ተገዳስነት ካብ ዘሕድር ብዙሕ ከም ዝገበረ ይፈልጥ እዩ። ክልቲኦም ኣብ ዘይከውን ከይወድቁ ግድን ንሰምሃር ክረኽባ ኣለዎም። ሰምሃር ግና ሽም ሒዛ ተሪፋ እምበር ክትረክባ ኣይከኣለትን። ግን ድማ ተስፋ ኣይቆረጸን። ናብቲ ዝረኸበ ቦታ ክኸይድ እሞ ክሳብ ዝርርብ ዳህሳስ ከካይድ ወሰነ። ፍጹም ስለ ዘይጠዓሞ ድማ ኣብ ግዜ ዕረፍቲ ቀዳም ሰንበት በይኑ ተበገሰ። ሄሎ ሉዋም ሓፍተይ። ኣውቶቡስ ክሕዝ ካብ ገዝኡ ናብቲ እንዳ ኣውቶቡስ ገጹ እንዳኸደ ከሎ ተቐቢሉ ዝዛረብ ዘሎ ሳሚ ሓወይ ደሓን ዶ? ደሃይካ ክገብር ኢለ ደሃይ ሰምሃር ገለ ክሳብ ሕጂ ኣይረኸብካን ምስ በለቶ ልዋም ሓፍተይ ጸሎት እስከ ግበርለይ። ናብኣይ ሕጂ እውን ዝኸይድ ዘለኹ ሎሚ ግድን ክረኽባ ኣለኒ። ሎሚ እንተዘይረኺበያ ኩሉ ነገር ፋሕ ክብል እዩ። ዋላ ተመባጽዐለይ በጃኺ ምስ በላ ሳሚ ሓወይ እዚ ቀሊል ንዓኻ ዘይኮነ ይኹን። ሕጂ ናብ እንዳ ማርያም ከይደ ጸሎት ክገብረልካ እየ። ቅኑዕ እንዲኻ ክሰልጠካይ። ኣጆኻ በል ሕጂ ክሕዘካ ምስ ተመለስካ ብገዛ ኣብል። ንጓለይ ከማን ጨነት ትኾና ብኣመይ ብድቁሳ ከይድኩም ምስ በለቶ ቅሰኒ ልዋም ሓፍተይ ጥራይ የሰልጠካ በለኒ ኢሉ ቴሌፎኑ ተፋኒዉ ዓጸወ። ኣውቶቡስ ሒዙ ኣብቲ ዝደለዮ ከባቢ ወረደ። ጓሶት ጥሪት ሒዞም ተዓዘበ ብታሕጓስ ከይዱ እውን ሰምሃር ክብል ሓተተ። መልሶም ግና ተስፋ ዝህብ ኣይነበረን። ከምዚኣ ትብላ ዘለኻ ሰምሃር ትበሃል ጓል ኣይንፈልጥን ኢና። ኣብዚ ከባቢ ዘለዋ ዓድታት ውሽጢ ኣቲኻ ሕተት ምናልባት በልዎም። ከም ዝተባህሎ እውን ገበረ። ገለ ሰምሃር ዝበሃላ ኣዋልድ ሓበርዎም። ግን እታ ዝደለያ ሰምሃር ኣይነበራን። ጎረባብቲ ዓድታት እውን ሓተተ። ብተመሳሳሊ ካልኦት ሰምሃር ዝበሃላ ኣዋልድ ክረክብ እንተዘይኮይኑ ነታ ቀንዲ ተደላይት ጓል ግና ክረኽባ ኣይከኣለን። ምስ ደኸሞ መሬት ቅድሚ ምጽልማቱ ተመለሰ። ግን ትኽ ኢሉ ናብ ልዋም ከይዱ። ኣዝዩ ደኺሙ ምስ ረኣየቶ ኣደንገጻ። ሳሚ ሓወይ ቅሰን ምስ ጓለይ ኮይንና ጸሎት ኣብ እንዳ ማርያም ጌርናልካ ኣለና። ክትረኽባ ኢኻ ኣይትሰከፍ። ንእግሩ መሕጸቢ ማይን ሸበጥን እንዳቐረበት ተዛረበት። ወዲ ሰብ ብተስፋ እዩ ዝነብር። ተስፋ መናብርትና እንድዩ። ብተስፋ ንጽበ። ሽኮሪና ጓልኪ ሎምስ ኣይደቀሰትን። ደሃይ ኣቦኣኸ ምስ በላ ናቱ ገዲፍካ ተዛረብ። ኣታ ወዲ ሰብ ማዕረ ክንድዚ እሞ ኸኣ ኣብ ልዕሊ ውላዱ ይጭክን ድዩ? ነዛ ሓንቲ መዓልቲ ምርኣይ ክስእን ረኣያ እስከ ኣይተደንግጸካን ምስ በለቶ ምድንጋጽ ደኣ ንጅግና ኣዲኣ ሒዛ እንታይ ክተደንግጽ ሳላኺ እንታይ ከፊእዎም ዝድንገጸሉ ንሱ እምበር ኣብ ዝኾነ ጠምቀምቀም ዘይምባል እዩ። እንተ ኢልካ ድማ ሓላፍነት ምስካም ግዴታኻ እዩ። ንርእሱ ገደዶ ርጉጽ እዩ ጓልኪ ጽንሕ ኢላ ኣቦይኸ ምባል ኣይተርፍን እዩ። ኣብ ደገ ክትጻወት ከላ ድያ ናይ ትምህርቲ ዕድሚኣ ምስ ኣኸለ ጎደሎ ስምዒት ክስምዓ ይኽእል እዩ። ክስምዖ ንቡር እዩ። ምናልባት ገሊኦም ምስ ኣቦታቶም ኣዴታቶም ክትረአ ከላ ክስምዓ ክተስተማስል ትኽእል እያ። ብሕጽር ዝበለ ጽልኡ ከቢድ እዩ። ግን ድማ ካብ ወረደ ንጓልኪ ንኹሉ ከም ትብድህ ጌርኪ ምዕባይ ናትኪ ሓላፍነት እዩ። ጓልኪ ኣብ ዝኾነ እዋን ርእሰ ተኣማንነታ ባይታ ንኸይዘብጥ ክትገብሪ ክትክእሊ ኣለኪ። ዝያዳ እውን ኣብ ርእሰ ምትእምማና ክትሰርሒ ኣለኪ። ውሽጣ ብዝግባእ ክትሕነጽ ክትክእል ኣለዋ። ኣቦ ክሽፍኖ ዝግባእ ነገር ኣብ ቦትኡ ከሎ ነዚ ድማ ኣጆኺ ኣነ ወትሩ ኣብ ጎንኺ ኣለኹ በላ። ነታ ተሓጺቡ ክሳብ ዝውድእ እሞ ክሓቕፋ ዓይኒ ዓይኑ ትጥምቶ ዝነበረት ጓላ እንዳተዓዘበ። ምስ ልዋም ኣዕሊሉ ተጻዊቱ ኣብ ጅብኡ ካብ ዝነበሩ ገለ 300 400 ዝኸውን ናቕፋ ዋላ እኳ እንተኣበየቶ ሂብዋ ወጺኡ። ኣብ ከባቢ ገዛውቱ ምስ በጽሐ በቲ ናይ ፓሎልቺ ብርሃን ተሓጊዙ ዓይኑ ኣብ ሓንቲ ምጭውቲ ጓል ዓለበ። ዓይኒ ድዩ ዝበለ እዩ ዝመስል ድማ ዓይኑ ብኽልተ ኣእዳዉ እንዳሓሰየ ደሪቑ ደኣ ተረፈ።